ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላምታና ይብጻሕኩም ክቡራት ሰማዕቲ ሬድዮ ኤረና። ናይ ሎሚ ረቡዕ 8 ጥሪ 2020 ፈነወና ዓለም ከመይ ኣሎን ጠጥዕሙን ከእንግደኩም እዩ። ቅድሚኡ ግና ዜና ከነቐድም ኢና። ኣርእስታቱ እንሆ። ስዑድ ዓረብ ኤርትራ ትርከቦ ኪዳን ቀይሕ ባሕሪ ዘዋስነን ሃገራት ኣፍሪቃን ዓረብን መስሪታ። የመን ኤርትራውያን ዝርከብዎም ስደተኛታት ኣብ ቤት ማእሰርቲ ጣይዝ ይሳቐዩ። ሕብረት ኣፍሪቃ፣ ሕብረት ኤውሮጳን ሕቡራት ሃገራትን 300 ሓይልታት ፖሊስ ሶማል የሰልጥኑ። هذه إذاعة إرنا. ስዑድ ዓረብ ኤርትራ ትርከቦ ኪዳን ቀይሕ ባሕሪ ዘዋስነን ሃገራት ኣፍሪቃን ዓረብን ከም ዝመስረተት ብወግዒ ኣፍሊጣ። እቲ ሸሞንተ ሃገራት ዝሓቖፈ ኪዳን ብሶኒ 6 ጥሪ ኣብ ሪያድ ኣብ ዘቖመሉ ሚኒስተራት ጉዳያት ወጻኢ ናይዘን ሃገራት ኣብ ዝተረኽብሉ ኣጋጣሚ እዩ። ሚኒስተር ጉዳያት ወጻኢ ስዑድ ዓረብ ፈይሰል ቢን ፈራሕ ኣል ስዑድ ምስ ሚኒስተራት ጉዳያት ወጻኢ ሸውዓተ ሃገራት ኣብ ዝገበሮ ርክብ ንምምስራት እቲ ባይቶ ቀይሕ ባሕሪ ዘዋስነን ሃገራት ዝበሎ ኪዳን ዘኽእል ቻርተር ከም ዝተኸተመ ኣረጋጊጹ። ሚኒስተራት ጉዳያት ወጻኢ ኤርትራ፣ ጅቡቲ፣ ሱዳን፣ ሶማል፣ የመን፣ ግብጽን ዖማንን ነቲ ቻርተር ከም ዝኸተምሉ ቤት ጽሕፈት እቲ ሚኒስተር ካብ ሪያድ ሓቢሩ። እንተኾነ እቲ ኪዳን ዝኾነ ወተሃደራዊ ልፍንቲ ንምፍጣር ዝዓለመ ከም ዘይኮነ ሚኒስተር ኣልፈይሰል ጠቒሱ። ስዑድ ዓረብ ኣቐዲማ ቀይሕ ባሕሪ ምስ ዘዋስነን ሃገራት ክትገብሮ ዝጸንሐት ተደጋጋሚ ርክባት ኤርትራ ተገሊላ እያ ጸኒሓ። ስዑድ ዓረብ ኣብ 2015 ኲናት ኣንጻር የመን ክሳብ እትኸፍት ምስ ኤርትራ ዝነበራ ዝምድና ንልዕሊ 10 ዓመታት ዝሕቱል ምንባሩ ይፍለጥ። ይኹን እምበር ኣብ ልዕሊ የመን ኲናት ኣብ ዝኸፈትሉ ኤርትራ ኣባል ኪዳን እቲ ብስዑድ ዓረብን ሕቡራት ኢማራትን ዝምራሕ ወተሃደራዊ ልፍንቲ 31 ሃገራት ብምዃን ነዘን ሃገራት ሎጂስቲካዊ ሓገዝን ካልእ ወተሃደራዊ ኣገልግሎታትን ኣብ ምሃብ ትርከብ። ኣብ ደቡባዊ የመን ጣይዝ ኣብ ዝርከብ ቤት ማእሰርቲ ተታሒዞም ዘለዉ ኤርትራውያን ዝርከብዎም ዓሰርታት ስደተኛታት ሃገራት ቀርኒ ኣፍሪቃ ኣብ ሕማቕ ኩነታት ይርከቡ። ማዕከናት ዜና ካብቲ ከባቢ ብዘቕርብኦ ዘለዋ ሓበሬታ መሰረት፣ ናብ ስዑድ ዓረብ ናይ ምስጋር ሕልሚ ዝነበሮም፣ ኣብዚ ዝሓለፈ ሰለስተ ኣዋርሕ ናብ የመን ዝሰገሩ ስደተኛታት ሃገራት ቀርኒ ኣፍሪቃ መዕለቢኦም ቤት ማእሰርቲ ጣይዝ ይኸውን ኣሎ። ሰበ ስልጣን ናይቲ ነቲ ከባቢ ተቖጻጺሩ ዘሎ ሑቲ፣ ነቶም ስደተኛታት ካልእ ዝሓሸ ኣማራጺ ክረኽብሎም ብዘይምኽኣሎም፣ ናብ ቤት ማእሰርቲ ከም ዘእተዎም እዮም ዝገልጹ። ኣብ የመን ብሰንኪ ዝካየድ ዘሎ ኲናት ሕማቕ ኩነታት እኳ እንተሎ፣ ኣብ ነፍሲ ወከፍ ወርሒ ናብ ስዑድ ዓረብ ንምስጋር ዝሓልኑ መብዛሕቶም ኢትዮጵያውያን ዝኾኑ ዜጋታት ሃገራት ቀርኒ ኣፍሪቃ ናብታ ሃገር ከም ዝኣትዉ ጸብጻብ ሕቡራት ሃገራት የነጽር። ሶማል ብምትሕብባር ሕብረት ኣፍሪቃ፣ ሕብረት ኤውሮጳን ሕቡራት ሃገራትን 300 ሓይልታት ፖሊስ ይስልጥኑ ኣለዉ። እቶም ካብ ሰሉስ 7 ጥሪ ኣትሒዞም ኣብ ስልጠና ዘለዉ ሶማላውያን ናብቲ ዝቐውም ዘሎ ብፈደራል ፖሊስ ዳርዊሽ ዝፍለጥ ሓይሊ ከም ዝጽንበሩ ተገሊጹ። ከምዚ ዓይነት ስልጠና ንሶማል ድሕነት ዜጋታት ዝሕሉ ናይ ገዛእ ርእሳ ሓይሊ ፖሊስ ንኸተቕውም ሓጋዚ ምዃኑ ኮሚሽነር ፖሊስ ዓቃብ ሰላም ሕብረት ኣፍሪቃ ኣብ ሶማል ኣጉስቲን ማግኑስ ካይሊ ሓቢሩ። መንግስቲ ሶማል ውሽጣዊ ጸጥታ እታ ሃገር ንምርግጋእን ውሕስነት ዜጋታት ንምሕላውን ዘኽእሎ ብቑዕን እኹልን ሓይሊ ፖሊስ ንኽውንን ብሰለስቲኦም መሻርኽቲ ዝተታሕዘ ናይ 5 ዓመታት ስልጠና ተዳልዩ ኣሎ። ኮሚሽነር ፖሊስ ሶማል ዓብዲ ሓሰን መሓመድ፣ እቲ ስልጠና ፍሉይ ሓይሊ ዳርዊሽ ንምብርባር ሓጋዚ ምዃኑ ኣስሚሩሉ። ሶማል ብቱርኪ ዝድገፍ ካልእ ስልጠና ፖሊስ እውን ተካይድ ከም ዘላ ይፍለጥ። ሶማል ብቕዓት ዘለዎ ናይ ገዛእ ርእሳ ሓይልታት ጸጥታ ክሳብ እተቕውም፣ ህላዌ ሰራዊት ሕብረት ኣፍሪቃ ኣብታ ሃገር ኣገዳሲ ምዃኑ እዩ ዝእመነሉ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ መደብና ብሰናይ ዘርእተወልደ ዝዳሎ መደብ ዓለም ከመይ ኣሎ ክኸውን። ሰናይ ምክትታል። هذه إذاعة إرنا. هنا إذاعة إرنا الدولية. ምስ ኢራን ዝደናገጹ ጉጅለ ዒራቃውያን ኣብ ዝሓለፈ ሰሙን ወተሃደራት ኣሜሪካ ካብ ሃገርና ክወጹ ኣለዎም ዝብል ጻዕርታት ከካይዱ እዮም ቀንዮም ዘለዉ። እዚ ንሳቶም ጀሚሮሞ ዘለዉ ዘመተ፣ ኣሜሪካ ብዓርቢ ኣብ መዓርቦ ነፈርቲ ባቕዳድ ብድሮን ንኢራናዊ ጀነራል ቃስም ሱሌማንን ሓደ ካልእ መራሒ ምልሻ ዒራቕ ድሕሪ ምቕታላ ስዒቡ ዝመጸ እዩ። ኣብ ከምዚ ግዜ ኣባላት ሓገግቲ ኣካል መንግስቲ ዒራቕ፣ ኣሜሪካ ኣብ ዒራቕ ንዝርከቡ 5200 ሰራዊታ ስሒባ ከተውጽእ ጸዊዖም ኣለዉ። ኣሜሪካ ኣብቲ ከባቢ ዝዕቀብ ወሳኒ ፖለቲካዊ ረብሓታት ኣለዋ። ዒራቕ ከኣ ንዕዳኣ ኣሜሪካስ ተኣለየልና በጺሓ ኣላ። ነዚ ዝከታተሉ ተዓዘብቲ ዘብዝሕዎ ዘለዉ መደምደምታ እምበኣር፣ ጽባሕ እንታይ ክትወልድ እያ? እዚ ዝእቶ ዘሎ ሓድሽ መንገዲ ከኣ ኣይንጹርን እዩ። ስለዚ እታ ዝሓየለት እሞ ኸኣ ወሳኒ ረብሓታት ኣሎኒ ትብል ኣሜሪካ፣ ድሕሪ ናይ 17 ዓመታት ህላወኣ ትም ኢላ ከተኸትሞ ክኸብዳዩ ዝብል ግምትን ትንተናን ኣሎ። ዒራቓውያን ብወገኖም፣ ኣንጻር ኣይሲስ ን4 ዓመታት ዘካየድዎ ቃልሲ፣ ካብ ዝሓለፈ ጥቅምቲ ናይ 2019 ብህዝባዊ ተቓውሞታት ተመሊሱሎም። ኣብ ሰሜንን ምዕራብ ዒራቕን ኣንጻር መንግስቲ ዝተኻየደ መጥቃዕትታት ጽዒቑ። ስለዚ ኸኣ ብኣሜሪካን ኣጽዋራትን ተሰንዮምን ተደጊፎምን ኣንጻርቲ ግብረ ሽበራዊ ዝብልዎ መጥቃዕትታት ኣበርቲዖም ተንቀሳቒሶም። ዝበሃግዎ ፍረ ግን ኣይረኸቡን። ኣብ ከምዚ ግዜ ኣሜሪካ ንዒራቕ ገዲፋ ምውጻእ እምበኣር፣ ሓደ ዒራቕ ብዝበዝሐ ቁጽሪ ሽዓ ምዃና፣ ካልኣይ ከኣ ነቲ ሃጓፍ ትመልእ ሽዓዊት ኢራን ሃነፍነፍ ስለ ትብልን ክትመልእ ስለ ትጓየን፣ ምስሓብ ሰራዊት ኣሜሪካ ካብ ዒራቕ ንረብሓ ዒራቕ ረብሓ ኣሜሪካ ኣይኮነን ዝብል ኣገላልጻታት ይስማዕ እዩ። ኣሜሪካ ኣብ ዝሰሓበትላ መዓልቲ፣ ኣብ መንጎ ዒራቓውያን ፖለቲከኛታትን ዘይፖለቲከኛታትን፣ ብኣህጉራዊ ረብሓታት ከኣ ኣብ መንጎ ኣሜሪካን ኢራንን ዝረስን፣ እዚ ኢልካ ዘይግለጽ መዕለቢ ኣልቦ ግጭትን ወጥርን ክመጽእ እዩ ዝብል ስግኣት ኣጸቢቑ ይረአ ከም ዘሎ እውን ይንገር ኣሎ። ነዚ ኩነታት እዚ ዝርዳእ መንግስቲ ዒራቕ፣ ዋላ እኳ ባይቶ ሃገሩ፣ ባይቶ ዒራቕ ንምስሓብ ሰራዊት ኣሜሪካ ካብ ዒራቕ ይጽውዕ ይሃሉ፣ ህውኽ ኢሉ ነቲ ጻውዒት ከጽድቕ ኣይተራእየን። ኣሜሪካ ካብ ዒራቕ ቅድሚ 19 ዓመታት፣ ኣብ 2011 ካብ ዒራቕ ስሒባ ነይራ እያ። እንተኾነ፣ ኣይሲስ ዝበሃል ፈጣሪ ራዕዲ ምስ መጸ፣ ብጻውዒት መንግስቲ ዒራቕ ዳግም ድሕሪ 3 ዓመታት ምዃኑ እዩ፣ ኣብ 2014 ደጊማ ናብ ዒራቕ እግራ መሊሳ። ኣይሲስ መንግስቲ ዒራቕ ምስ ሰነፈን ተረኽሞሸን፣ ቀልጢፎም ኣብ ሰሜንን ምዕራብን ዒራቕ ገዚፍ ከባቢታት ተቖጻጺሮም። እንተኾነ፣ ምስ ኣሜሪካ ዝተፈጥረ ልፍንትን ኢራን ትድግፎ ሰራዊት ምልሻ ዒራቕን ነቲ ቃልሲ ስለ ዝተሓወስዎ፣ ድሕሪ ናይ 3 ዓመታት ከቢድ ዋጋ ዝሓተተ ኲናት፣ ኣይሲስ ካብ ዒራቕ ተጋሒጡ ወጺኡ ተሳዒሩ። ብድሕሪ እዚ እምበኣር፣ ብፍላይ እቶም ናይ ኢራን ጽልዋ ዘለዎም ዒራቓውያን፣ ኣሜሪካ ካብ መሬትና ክትወጸልና ኣለዋ ዝብል ጻውዒታት ኣሐይሎም፣ ኣብ ዝሓለፈ ቅንያት፣ ኣብ መዓልቦ ነፈርቲ ባቕዳድ ንጀነራል ቃስም ሱሌማን ዝቐተለ ስርሒት ኣሜሪካ ምስ ተጋህደ ኸኣ፣ ቁጥዐ እቶም ተደናገጽቲ ኢራን ዝኾኑ ዒራቓውያን ሰማይ ደይቡ። ዒራቕ ብሱኒ ኩርድን ሽዓን ዝቖመት ሃገር እያ። ኣብዚ ዝካየድ ዘሎ ኣሜሪካ ካብ ዒራቕ ትውጻእ ዝብል ዘመተ፣ ዝያዳ እቶም ሽዓ ዒራቕ እዮም ዝደፍእዎ ዘለዉ። ስለዚ ኸኣ ሱንን ኩርድን ዝመጹ ኣባላት ሓገግቲ ዒራቕ፣ ተቓውሞታቶም ብቓላትን ካብ ኣኼባታት ብምውጻእን ከርእዩ ተራእዮም ኣለዉ። ዓብዱል ማሕዲ፣ ምውጻእ ሰራዊት ኣሜሪካ ቅልጡፍ ትግባረ ክረክብ ኣለዎ፣ ምስ ኣምባሳደር ኣሜሪካ ተራኺቡ ነቲ ነገር ከሳልጥ ዝኽእል ሓሳባት ምቕራቡ ኸኣ ኣብዚ ምዕባለታት እዚ ዝኽተት ጉዳይ ነይሩ። ኣብ ዒራቕን ከባቢኣን ክፉት ኲናት ክጅመር ዝኽእል ሓደን ወሳንን ስጉምቲ ምስሓብ ሰራዊት ኣሜሪካ ካብ ዒራቕ ምትግባር ጥራይ ምዃኑ እውን ኣተሓሳሲቡ እዩ። ውሳኔታት ዒራቓውያን ኣመና ዘሕርቖ ዘሎ ፕሬዚደንት ኣሜሪካ ዶናልድ ትራምፕ፣ ኣሜሪካ ኣብ ዒራቕ ዘፍሰሰቶ ንዓመታት ዝኸደ ወተሃደራዊ ወጻኢታት ከይመለሰት ከመይ ኢላ ትወጽእ ኣብ ዝብል መንፈስ ተጸሚዱ፣ ዒራቕ ነዚ ትብሎ ዘላ እንተተግቢራ፣ ተራእዩ ዘይፈልጥ እገዳ ክጸዓና ምዃኑ ፈኪሩን ኣፈራሪሑን ኣሎ። ኢራን ብወገና የዋጽኣ ኣየዋጽኣያ፣ ንሞት ጀነራለይ ሕነ ከይፈደኹ ድቃስ የለን ኣብ ዝብል ቃላት ብህዝባዊ ናዕብታት ኣሰንያ ዓንገረር ክትብለሉ ቀንያ ኣላ። ምስ ሩስያን ቻይናን ዝውግን ዝመስል ክሳብ ብግብሪ ዝኸደ ተርእዮ ዘላ ፖለቲካዊ ምውስዋሳት ሓዊስካ፣ ኣብቲ ከባቢ ንዓለም ናብ ሓደጋ ዝወስድ ግጭት ከይመጽእ የፍርሕ እንተተባህለ፣ ልብኻ ዝመልሕ ነገር እኳ እንተዘይኮነ፣ ቀሊል ጌርካ ዝረአ እውን ኣይኮነን። ዒራቕ ከም ሊብያን የመንን ዝኣመሰላ ሃገራት ግድዕቲ ሃገር እያ። ኩሉ ሃገራዊ ብቕዓታ በብእዋኑ ዓንዩ፣ ሎሚ ንድሕነታ ዘገልግላ ናይ ርእሳ ፖለቲካዊ ጸጋታት የብላን። እዚ ዘርእዮ ዓቢ መልእኽቲ እንተሎ፣ ሓንቲ ሃገር ብገዛእ መራሕታ ተገዲዓን ተወጺዓን ንለውጢ ክትጥምት ከላ፣ እቲ ዝካየድ ቃልሳ ናታን ናይ ውሽጣን ክኸውን ኣለዎ። ለውጢ ሎምን ሕጅን ጥራይ ይምጻእ እምበር፣ ብድሕሪኡስ ዝኾነ ይኹን ኣብ ዝብል ጉዕዞ እንተተሸይማ፣ ተቐብቃቢት ኩዕሶ ናይቶም ሓጊዝና ዝብሉ ናይ ግዳም ሓይልታት እያ ትኸውን። ኣብዚ ሓሳብ እዚ ህልውቲ ጽብቕቲ ኣብነት ዒራቕ እያ። ብኣይሲስ ምስ ተወረት፣ ደገፍ ግዳም ደልያ፣ እቲ ደገፍ ከኣ ካብ ኣሜሪካ ኢራን መጺዋ። ኢራንን ኣሜሪካን ድሙናን ጨዋን ኮይነን ምርካበን ከኣ ንሃገራዊ ረብሓን ሓድነትን ዒራቕ ዝጠቅም ኣይኮነን። ክልቲኣተን ብረብሓታተን እምበር፣ ብሰላም፣ ርግኣት፣ ዕቤት ህዝብን ሃገርን ዒራቕ ግዲ ዘይብለን ሃገራት ክቀዳደማላ ወይ እውን ክመናጨታላ ተመስኪሩ። ንመንን ኣርሒቓ ንመንን ከተቕርብ ከም ዘለዋ እውን ኣብ መዋጥር ኣትያ። ኩሉ ኸኣ ብሰሪ ኣብ ርእሳ ዝኣምን ናይ ለውጢ መስመር ተኸቲላ ብዘይምኻዳ እዩ። 2019 ብሕማቕ ካብ ዝተፋነወተን ሃገራት ሓንቲ ኣውስትራልያ ነይራ። እታ ሃገር ዱራታ ብሓዊ ተነኺሱ፣ ኣብ ጸጋታት ቱድራት፣ ኣብ ህንጻታትን ህይወት ሰባትን ጉድኣታት ከውርድ ተራእዩ። ኣብ ከምዚ ግዜ መራሕቲ ሃገር ቀዳማይ ሚኒስተር ስኮት ሞሪሰን ካብ ሃገሩ ወጺኡ ጌሹ ምንባሩ ንመሪሕነቱ ኣብ ምልክት ሕቶ ኣእትይዎ እዩ። ብፍላይ ብደረጃ ቅንዕና። እቲ ኣብ ኣውስትራልያ ዘጋጠመ ባርዕ ብቁጽሪ 200 ዝበጽሕ ን6 ሚልዮን ሄክታር መሬት ዘንደደ፣ ንግዝኣታት ሓዳስ ደቡብ ዌልስን ቪክቶርያን ኣጸቢቑ ዝጎድአ፣ ን2000 ኣባይቲ ዘቃጸለ፣ ብውሑዱ ኸኣ ንህይወት 24 ሰባት ዝወሰደ እዩ ነይሩ። ነዚ ከቢድ ሓደጋ ዝእብድ ብመንግስቲ ኣውስትራልያ ከቢድ ናይ ገንዘብ ደገፋት ክግበር ድሕሪ ምጽንሑ ኸኣ፣ ለንቅነ ተወሳኺ 1.4 ቢልዮን ዶላር ገንዘባዊ ደገፍ ብመንግስቲ ክግበር ቀዳማይ ሚኒስተር ስኮት ሞሪሰን ኣዊጁ ኣሎ። እቲ ኣብ ዱራት ኣውስትራልያ ተነኺሱ ዘሎ ሓዊ ዘሕዝን ኮይኑ ግና ኣይጠፍአን። ንዋርሕ ክቕጽል ምዃኑ ኸኣ እዩ ተገሚቱ ዘሎ። ስለዚ ኸኣ እቲ ንምእላዩ ዘድሊ ዋጋን ንጉድኣት ንምፍዋስን ንገብሮ ወጻኢታት ክብ ከነብሎ ኢና ክብል እውን እቲ ቀዳማይ ሚኒስተር ብተወሳኺ ነጊሩ ኣሎ። ከተማታት፣ ትሕተ ቅርጽታትን ካልእ ህንጻዊ ኩነታት እታ ሃገርን ኣብ ምጽጋን ጥራይ ከይተሓጽረ፣ መንግስቲ ብደገፍ ሰራዊቱ ናብ ጉዱዓት ኮማት ናይ መግቢ፣ ማይ፣ ነዳድን ደገፋት ክገብር ይጓየ ከም ዘሎ እውን ይንገር። ኣብዚ ዓመት እዚ ከቢድ ሕጽረት ዝናብን ዘጋጠመ ነቕጽን ነዚ ነገር እዚ ጠንቂ ከም ዝኾነ ይግለጽ ኣሎ። ተመራመርቲ ስነ ፍልጠት ግን፣ ዓለማዊ ዋዕን ሰባት ኣብ ከባቢ ኣውስትራልያ ብዘውርድዎ ዘለዉ ሓደጋታት ዝተሳበበ ሓደገኛ ሳዕቤን ምዃኑ ይገልጹ። ኣብ መንጎ መጺኡ ዝነበረ ዝናብ ነቲ ባርዕ ብውሑድ መልክዑ ከዐግሶ ተራእዩ ነይሩ። እንተኾነ፣ ጠቕሊሉ ደው ከብሎ ዘኽእል ዓቕሚ ሒዙ ይመጸን። እኳ ደኣ፣ ነቶም ነቲ ባርዕ ኣብ ምጥፋእ ተጸሚዶም ዘለዉ ብርጌዳት መጥፋእቲ ሓዊ ዕንቅፋት ፈጢሩሎም እዩ። ሰብ ኮነ ተፈጥሮ ክፈጥሮ ዝኽእል ሓደጋታት ሓደጋ እዩ። ስለዚ ኣውስትራልያ ካብዚ ሓደጋ እዚ ቀልጢፋ ክትሓዊ፣ ካልኦት ህዝብታት ሰብኣዊ ሓልዮት ከርእዩ ገደነን ባህርያውን እዩ። ሓዳስ ሃገር ደቡብ ሱዳን ገና ብሓዳሳ ዝተረመሰት ሃገር እያ። ካብ ኩሉ እንተተሳእነ ግን፣ ኣብዚ ቀረባ ግዜ ብስፖርት ክትሕደስን ተስፋ ክትረክብን ዝበሃገ ገለ ንኣሽቱ ምዕባለታት ርእያ ኣላ። ኩሉ ግዜ ብስፖርት ዝበራበር ሃገራዊ ሓይልን መንፈስን ኣቃሊልካ ዝረኣ ኣይኮነን። ካብቲ ንቡር ወጺኡ ንኣካለ ስንኩላን ዘሳትፍ ስፖርት ክብገስን ክበራታዕን ከኣ ኣጸቢቑ ዝበለጸ ሓይሊ ዝህብን ፍናን ዘስንቕን እዩ። ከምኡ ስለ ዝኾነ ከኣ እዩ ኣብ ኩርሲ ስንኩላን ኮይንካ ዝጽወት ባስኬትቦል ኣብ ደቡብ ሱዳን ፍቱውን ዘስፋሕፍሕን ኮይኑ ዘሎ። ኣብ ደቡብ ሱዳን በቲ ዝነበረ ግጭት ዝሰንከሉ ዜጋታት ብዙሓት እዮም። እዚ ሓቅታት እዚ ዝደፍኦ ደቡብ ሱዳናዊ ኣሜሪካዊ መለት ወይ ንርእሱ ስንኩል ሞያዊ ተጻዋታይ ስንኩላን ባስኬትቦል እዩ። ንደቂ ሃገሩ ክሕግዝን መንፈሶም ከበራትዕን፣ ኣብ ተመሳሳሊ ኩነታት ስንክልናን ስፖርትን ዘለዉ ክሕግዝ ዘድሊ ስልጠና ክህብን ተወዳዳርነት ከዕብን ን80 ደቡብ ሱዳናውያን ስንኩላን ስፖርተኛታት ደገፉ በጊሱ። መለት ወይ ኣእጋሩ ፖልዮ ዝለመሰ ወዲ 12 ከሎ ምስ ስድርኡ ናብ ኣሜሪካ ዝተሰደ፣ ኣብ መወዳእታ ከኣ ኣብ ዩኒቨርሲቲ ኣሪዞና ኣብ መንበር ኮይንካ ኣብ ዝጽወት ሞያዊ ጸወታ ባስኬትቦል ክሳተፍ ዕድል ዝረኸበ ሰብ እዩ። እንሆ ከኣ ሎሚ ኣርኣያ ደቂ ዓዱ ክኸውን፣ ካብ ዝሓለፈ ታሕሳስ ናብ ሃገሩ ደቡብ ሱዳን ተመሊሱ ንስንኩላን ሃገሩ ኣጆኹም ይብል። ጽሩይ ልቢ ዝደፍኦ ጽሩይ ንቕሎ እዩ። ኤርትራውያን ነቶም ምእንቲ ሓርነትን ድሕነት ሃገርን ዝሰንከሉ ኤርትራውያን ኣሕዋትና መንፈስ ህላዊኦም ዘበራትዕ ንጥፈታት ቅድሚ ሕጂ ኣይተገብሩን ክበሃል ዝከኣል ኣይኮነን። ኣጸቢቑ ክባራታዕን ኣብ ስፖርት ዓቢ ፍናን ዝፈጥር ኮይኑ ክመጽእን ተወሳኺ ውፉይ ጻዕሪ የድልዮ እዩ ምባል ግን እዚ ዜና እዚ ጽቡቕ መዘኻኸሪ እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ይብጻሕኩም፣ ድሒርኩም ንዝተጸንበርኩምና ክቡራት ሰማዕቲ። እዚ ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ቀጺሉ መደብ ጠጥዕሙ ክስዕብ እዩ። ቅድሚኡ ግና ንምዝኻር ቀንዲ ነጥብታት ዜና ከስማዕኩም። ስዑድ ዓረብ ኤርትራ ትርከቦ ኪዳን ቀይሕ ባሕሪ ዘዋስነን ሃገራት ኣፍሪቃን ዓረብን ከም ዝመስረተት ብወግዒ ኣፍሊጣ። እቲ ሸሞንተ ሃገራት ዝሓቖፈ ኪዳን ብሰኑይ 6 ጥሪ ኣብ ርያድ ዝቖመ ሚኒስተራት ጉዳያት ወጻኢ ናይዘን ሃገራት ኣብ ዝተረኽብሉ ኣጋጣሚ እዩ። ሚኒስተር ጉዳያት ወጻኢ ስዑድ ዓረብ ፈይሰል ቢን ፈራሕ ኣል ስዑድ ምስቶም ሚኒስተራት ጉዳያት ወጻኢ ሸውዓተ ሃገራት ኣብ ዝገበሮ ርክብ ንምምስራት እቲ ባይቶ ቀይሕ ባሕሪ ዘዋስነን ሃገራት ዝበሎ ኪዳን ዘኽእል ቻርተር ከም ዝተኸተመ ኣረጋጊጹ። ሚኒስተራት ጉዳያት ወጻኢ ኤርትራ፣ ጅቡቲ፣ ሱዳን፣ ሶማል፣ የመን፣ ግብጽን ዖማንን ነቲ ቻርተር ከም ዝኸተምሉ እውን ቤት ጽሕፈት ሚኒስተር ካብ ርያድ ሓቢሩ። እንተኾነ እቲ ኪዳን ዝኾነ ወተሃደራዊ ልፍንትን ምፍጣር ዝዓለመ ከም ዘይኮነ ሚኒስተር ኣል ፈይሰል ጠቒሱ። ኣብ ደቡባዊ የመን ጣይዝ ኣብ ዝርከብ ቤት ማእሰርቲ ተታሒዞም ዘለዉ ኤርትራውያን ዝርከብዎም 10 ስደተኛታት ሃገራት ቀርኒ ኣፍሪቃ ኣብ ሕማቕ ኩነታት ይርከቡ። ማዕከናት ዜና ካብቲ ከባቢ ብዘቕርቦ ዘለዋ መሰረት ናብ ስዑድ ዓረብ ናይ ምስጋር ሕልሚ ዝነበሮም ኣብዚ ዝሓለፈ ሰለስተ ዋርሕ ናብ የመን ዝሰገሩ ስደተኛታት ሃገራት ቀርኒ ኣፍሪቃ መዕለቢኦም ቤት ማእሰርቲ ጣይዝ ይኸውን ኣሎ። ሶማል ብምትሕብባር ሕብረት ኣፍሪቃ፣ ሕብረት ኤውሮጳን ሕቡራት ሃገራትን 300 ሓይልታት ፖሊስ ይስልጥኑ ኣለዉ። እቶም ካብ ሰሉስ 7 ጥሪ ሒዞም ኣብ ስልጠና ዘለዉ ሶማላውያን ምስቲ ዝቐውም ዘሎ ብፌደራል ፖሊስ ዳርዊሽ ዝፍለጥ ሓይሊ ከም ዝጽንበሩ ተገሊጹ። እዚ ድምፂ ሬድዮ ኤረና እዩ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖኦምን ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸታተልቲ መደብና፣ ከመይ ቀኒኹም? እዚ ተወትሩ ረቡዕ ዝቐርበልኩም መደብኩም መደብ ጠጥዕሙ እዩ። ንሎሚ እውን ከምቲ ልሙድ ንዓኹም መዘናግዕን ምህርን ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ጽባቐኺ ካብ መምህር ሜሮን ሃብተ ማርያም። ጽምብላሊዕ ጻዕዳ ጻዕዳ ወይ ክትጽብቕ እዛ ክሳዳ ኒው ኔጀው ትብል ኣላ። ከም ህፃን ኣብቲ ዓቑሩ ዝነበረ ማይ ጨፍረቕረቕ ትብሊ። ዝናብ ኣየቋረፀን። ሰዓል ጀማሚራትኒ ስለ ዝነበረት ካፋ ከኻፊ ምጀመረ። ንዕናይ በጃኺ ዝናብ ከይበርትዐ ዝበልኩኺ። ንስኸ ግን ምስ ምብርታዕ እቲ ዝናብ ደስታ ክሓይሉ ይክዖ። ጸበብቲ ኸናፍር ክጋልህኪ ኣንቃዕሪርኪ ሰማይ ትጥምቲ። ፍርያት ዒንቲ ኸዓሚትኪ ናብ ኣፍኪ ዝኣተወ ማይ ብስምዒት ጎርዳዕ ኣቢልኪ ትውሕጥዮ። ጽብቕተይ ምስቲ ማይ ኣኻፊ ኽባ ንዓይ ወሓጥኒ ኢለኪ። ጽባቐኺ ህርፍርፈት ፈጢሩለይ። ኣብ ጽላል ኣጽሊለ ተዓኒደ ጥምተኪ ከም ዘይጸናሕኩ ምንቅስቓሳትኪ ምንቕቓሕ ፈጢሩለይ። ክመጻኪ እውን ተወላዊለ። ኣባጅጎ በላዒ ጎጎ ማይ እንዶ ይትሕደጎ። እሰማዕክኒ ግን ኣይትመስልን። ጸወታ ክትቕጽሊ። ምስ ዝናብ ዘለኪ ፍቕሪ ፍሉይ እዩ። ምሳኺ ዘለኒ ፍትወት እውን መጠን ኣልቦ እዩ። ንስኺ ተፈጥሮ ተስተማቕሪ፣ ኣነ ድማ ጽባቐኺ ምስ ተፈጥሮ ሓናፊጸ የስተማቕር። ጸወታኺ ኣቋሪጽኪ፣ ስሒብኪ ናባኺ ኣቕሪብክኒ። ናብ ሕቑፎኺ፣ ናብቲ ዝሃርም ዝነበረ ዝናብ ስሒብኪ ኣእቲኽኒ። ሽዑ ተሰሓሒብና፣ ብጽቡቕ ምስሕሓብ። ጭቃ ጉድ ገይሩ፣ ተንሸራቲትና መሬት መሊእናዮ። ሓቂ ዘረባ፣ ሸታሕታሕ ኢልና ክንወድቕ እንከለና ኩራ ነይሩኒ። እንተ ንስኺ እሞ፣ ሰሓቕኪ መዕገቲ ተሳኢንዎ። ክሳብ ኣዒንትኺ ዝጠፍኣ ብሰሓቕ ተንፈቕፊቕኪ። ትስሕቂ ኣለኺ ምሽ? ጥንቅልዒት ወዲቐ ስለ ዝነበርኩ፣ ነብሰይ ኣመዓራርየ ንኽትንስእ ፋሕተርተር በልኩ። ንስኺ ግን ከም ኣብ ኮረሻ ፈረስ ዝተውጥሐ ፈረሰኛ ኣብ ከብደይ ትሰራሰሪ፣ ትጋልቢ። በጃኺ ተንስእና፣ ቆልዓ ኣይትኹኒ። ደሓር ሰዓል ሓሚመ ኣለኹ። ገጸይ ኣዕቲበ ተዛሪበኪ። ኣነ ድማ ፍቕርኺ ሓሚመ ኣለኹ። ድፍድፍ ሽፋሽፍቲ ኣዒንትኺ ንላዕሊ ሰፍሲፍኪ ቀንጠስጠስ ኢልክለይ። ሕጂ ሰዓል ከየልገብካለይ ካብዛ ቦታ ፈልከት እንተኢለ ኣይኣነን እየ። ካብ ዘርዘርኪ ኸኣ ክዕብደኒ ጉዳም እዩ። ኣንተ ጸሊልኪ ኢኺ መስለኒ። ፍቕርኺ ኣዐንዚዙኒ፣ ኩነታት ዘለናዮ ረሲዐ፣ ከምኣ ኢልና ንቐኒ ከይብለኪ ፍርሒ ኣለኒ። ኣባኺ በጺሑ ልበይ ዓሻ እዩ ኣንቲ ጓል። ስምዒ እንዶ፣ ሰዓል ደኣ ባዕሉ ምጻእኪ እምበር፣ ከመይ ገይረ ኣነ ዘልገብኩልኪ? ዘረባኺ መትሓዚ ስኢነሉ። ቅድም ምሽ ኣብ ድኳንና መጺእኻ ንፍቕሪ ክትሓተኒ እንከለኻ፣ ንዮሃንስ ሓወይ የሸግረኒ ኣሎ ኢለ ነጊረልካ? ነጊርክለይ ጥራይ። ኣይ እስኺ፣ ኣህሪምክኒ እምበር። ከተንብብያ ኢለ ንዝሃብኩኺ ናይ ፍቕሪ ደብዳቤ ንሓውኺ ሂብክዮ። ወዮ ደላይ ፍቕሪ ሻቕሎት ዘመዱ ድማ መልስኺ ክሰምዕ እናተሃንደድኩ መጺእልኪ። ሓውኺ ኣብ ድኳን ጸኒሑ ብካሶቲ ተሳሂሉኒ። ሓውኺ ናይ ኣቦኺ ወሲዱ። ምስቲ ድቁ ናይታ ዝሃረመኒ ግብረ መልሲ እንተዝህቦ፣ ብእውነት ከም ባላንቺና ምተተኮሰ። ብሰሓቕ ተተኪስኪ። ሽዑ እባ ኸኣ ኣባኺ ዝነበረኒ ፍቕሪ እዩ ከምኡ ንኸይገብር ሓሊኹ ሒዙኒ። ዓይኒ ዓይንኺ እናጠመትኩኺ በታ ዝመጻኽዋ ተዓዚረ። ኣብ ውሽጢ ድኳን ኮንኪ ትበኽዪ ከም ዝነበርኪ ምስ ኣስተብሃልኩ፣ መጠኑ ዘይለካዕክዎ ፍትወተይ ኣለዋ ኢለ ብተስፋ፣ ሃሳስ ተስፋ ሰኒቐ ገዛይ ተመርቀፍኩ። ሽዑ ከም ዝበልክኒ፣ ሙሉእ ለይቲ ስለምንታይ ከምኡ ገይረ ኢለ ክበኪ ሓዲረ። ንጽባሒቱ ኣንጊሀ ኣብታ ወትሩ ካብ ክፍሊ ጸኒሐ ክወጽእ እንከለኹ ትጽበየኒ ዝነበርካ ቦታ መጺኤካ። ብዘይ ዘረባ ሓኒቐ ሓቒፈካ። ተለጋጊብና። ነዊሕ ጸኒሕና። ናብ ከንፈረይ ተጸጊዕካ ስዒምካኒ። ንመጀመርታ ግዜ ወዲ ስዕም ነይረ። ናይ መጀመርያ ተመክሮ ስዕመት። ብኡ ኣቢልካ ፍቕሪ ለቢድካኒ። ተለባቢድና። ኩነታት ከይጸለወና ነዊሕ ኣዕሊልና። ዋዕ! ኣንተንስእ እባ! ኣብ መኪናና ኮይንና ንብሎ። ከይፈተኹ ተቓውሞይ ኣስሚዐ። ኣብ ልዕሌኻ ምህላወይ ከቢደካ ምሽ? ጽቡቐይ። ኣነ እኮ ጾርካ ክማቐል ዝተላኣኩ ምቃልካ እየ። ዘይንቀያየር እሞ። ጽዕነትካ ሃበኒ። ክብደትካ ክሽከሞ ደስ ዝብለኒ። ርእሰይ ክተቕንዒ ብኳሌታይ ስሒብክኒ። ብድድ ኢለ። ንዕናይ በጃኺ ሕጂ ጸወታ ኣጽንሓልኪ። ዝናብ ከይብርትዕ ተሰኪፈ። ናበይ? ንዓ ደኣ። ጨፈቃ ሓጊዙኪ ናብታ ዝነበርናያ መሬት ስሒብክኒ። እንደገና ወዲቐ። ወዲቕኪ ድማ። ኣንቲ ተጻዒነኪ ዶ? ተሰኪፈ። ተላይ ሕጂ። ሰዓል ኣልግበለይ። ንዘረባይ ኣቕለብኩሉን። ብኽሳደይ ስሒብክኒ። ናብ ከንፈርኪ ተጸጊዐ። ከናፍር ክልቴና ተላጊቡ። ተሰዓዒምና። ከም ሕሱም ተሰዓዒምና። ስዕመትኪ ምቁር እዩ። ሰብነትኪ ጠሊ ዝወደቕናዮ መሬት ኣህፊፉ ሙቐት ዘሪኡለይ። ምቾት ዘሪኡለይ። ከምዛ ክቃወም ዘይጸናሕኩ ናብ ሰብነተይ ኣጥብቕ ኣቢለ ሓቒፈኪ። ገለ ነገር ዝረኣኺ ክትመስሊ ሓንሳብ እስከ ጽናሕ ምስ በልኪ ካብ ሰብነትኪ ብቐስታ ዝሊቐ። ብርሃን ፍቕረይ ግን ክዘልቀለይ ኣይከኣለን። ቀልጢፍና ናብታ ዝጸናሕናያ ክንምለስ ድላይ ኣለኒ። ፍቕሪ ቦታ ኣይዓጦን እዩ ዲኺ ትብሊ ንስኺ? ዝናብ እናዘነበ ነብስና ተጣቢቑ ከም ለመምታ መሬት ተላሒግና ለመም ክንብል ከይከብደኪ ምንጻፍ ክኾነልኪ ኮቦርታ ክትኮንለይ። በቃ ከምኡ ብሂገ። ድሮ ኩሉ ሓሊፉኪ ኣበርቲዕኪ ትስዕሊ ኔርኪ። እውይ ሰዓል ሓሚምኪ ምሽ? ኢለኪ እንድየ። ንዕናይ በጃኺ ንኺድ። ኣነስ ኢለካ እንድየ። ሰዓል ከየልገብካለይ ከም ዘይትንስእ ነጊረካ ምሽ? እንተ ደሊኻ ሕጂ ንኺድ። ብፍቕርኻ ጥራይ ዘይኮነ ብሕማምካ እውን ክትልብደኒ ምኽኣልካ ሓጎሰይ ወሰን የብሉን። ክትስሕቂ እናሓሰብኪ ሰዓል ዓጊቱኪ። ሰለይ እናበልና ኸኣ ናብቲ መኪናና ዝነበረቶ ቦታ በጻሕና። ቅያር ክዳን ስለ ዝነበረና ዘማምቖና ልባስ ለበስና። ካብ ገዛ ዝተማላእናዮ ካፕቺኖ ዝሓዘ ፔርሙስ ነይሩ። ክልተ ጣሳ መስተይ ተማሊእና እንከለና ኣብ ሓንቲ ጥራይ ቀዲሕኪ። ኡፍ! ብእስትንፋስኪ ኣዝሒልኪ፣ ማዕጎ ካፊኺ፣ ናብ ከናፍረይ ተጣቢቕኪ። ተረፍ ከይሓደኪ ኩለን ናብ ኣፈይ ክዒኽለይ። ጎርዳዕ ምስ ምራቕኪ ሓዊሰ ስትይ ኣምስየዮ ንጽባቐኺ። ነመስግነካ መምህር ሜሮን ሃብተማርያም። ኣይረሳዕክዎን ባህርያቱ ዝናብ ክዘንብ ኣቋሪጹ ይመጽእ ነይሩ ብቕንያቱ ደሃዩ የለን ሸቲቱ። ምስ መን ከሕልፎ እየ ውርን ምሸቱ። ዓረብ ሃሪሙ ናፍቖተይ የዘክር ብርዲ ድሙቕ ጸሓይ ቆርበትካ ዘሕርር ሕጂ እንደሞ ልዕዩ ትዛዛታ ቁሪ ዝናብ ምስ ዘነበ ዘምጽኣልካ ዝኽሪ። ሒነዮ ሙቐት ብዘለኒ ዓቕሚ ሎሚ ደይበ ዝናብ ዝኽሪ ኣምጺኡለይ ዝተቐብረ ፍቕሪ ፍሒሩ ፍሒሩ ደገና ኣውጺእዎ ሕሉፍ ተዘኪሩ። ቁሪ ከርከር ምስ መን ከሕልፎ እየ ሙቐት ኣካላቱ ለሚደዮ ሓግየ። ቁሪ ከርከር ምስ መን ከሕልፎ እየ ሙቐት ኣካላቱ ለሚደዮ ሓግየ። ኣይረሳዕክዎን ባህርያቱ ዝናብ ክዘንብ ኣቋሪጹ ይመጽእ ነይሩ ብቕንያቱ ደሃዩ የለን ሸቲቱ። ምስ መን ከሕልፎ ኣቦየ ቁርን ምሸቱ። ምስ መን ትማኸር? ጓል 32 ዓመት እየ። ንበዓል ቤተይ ጓል 19 ዓመት ተምሃሪት 12 ክፍሊ ከለኹ እየ ተላልየዮ። ኣዚና እንቀራረብ መሓዙት ኢና ነይርና። ክሳዕ ላዕለዋይ ደረጃ ትምህርቲ ወዲኡ ስራሕ ዝጅምር ተጸብየ ድማ ብምርድዳእ ስድራና ተመርዒና ወሊድና። ውላድና ወዲ 7 ዓመት ኮይኑ ኣሎ። በዓል ቤተይ ከም ሰብ ሓራቕን ቀልጢፉ ዝቑጣዕ ዓይነት ሰብ እዩ። እቲ ቀንዲ ሽግርና ድማ ክቆጻጸረኒ ከም ዘይክእል ንኸርእዮ ብምባል ኣብ ዝፈተንኩሉ እዩ ዝጅምር። ኩሉ ግዜ ክንበኣስ ከለና ቦርሳይ ጠራኒፈ ንገዛ ይኸይድ እሞ ዘጋጠመኒ ሽግር እነግሮም። ንእለቱ ኣሕዋተይ ቴሌፎን ደዊለን ንበዓል ቤተይ ይቋየቖን ይጸርፋኦን። ዝኾነ ዘሕርቐኒ ዝመስል ነገር ተዛሪቡኒ እንተተዃሪና፣ "ክትፈትሓኒ እንተደሊኻ ፍትሓኒ" ብምባል እየ ዘዳፍኦ። ኣብ ቅድሚኡ ዝተሰዓርኩ ኾይነ ክቐርብ ኣይደልን። ሓደ መዓልቲ ምስ ተነሃሃርና፣ ዓቕሉ ክሳዕ ዝጽንቀቕ ጸረፍክዎ። ካብ ገዛ ስሒቡ ድማ ንደገ ኣውጺኡ ማዕጾ ዓጸወኒ። ትኽ ኢለ ናብ ስድራይ ከድኩ። ስድራይ ኣየጽንሑን፣ ክሲ መስሪቶም ናብ ፖሊስ ኣቕረብዎ። ኩሉ ግዜ ሰባት ብደገ ኮይኖም ነቲ ጉዳይና ክዛረብሉ ከለዉ፣ ኣነ ከም ዝተበደልኩን ዝተጎዳእኩን ገይሮም እዮም ዝገልጹኒ። ይኹን ደኣ እምበር እቲ ሓቂ ብኣንጻሩ እዩ። ንበዓል ቤተይ ስምዒታዊ መጉዳእቲ ዘውርደሉ ዝነበርኩ ኣነ እየ። ናብ ፖሊስ ምስ ከድና፣ ኣካላዊ መጉዳእቲ ኣውሪዱለይ ስለ ዝበልኩ፣ በቲ ጉዳይ ተዳጎነ። ስድራኡ ነቲ ክሲ ካብ ፖሊስ ንኽስሕቦን እቲ ጉዳይ ብሰላም ክዓርፍን ሓተቱኒ። ኣነ እውን እንተኾነ ዝጋገ ዘለኹ ኮይኑ ስለ ዝተሰምዓኒ፣ ከምኡ ገበርኩ። በዓል ቤተይ ከም ሰብ ተሃራራሚ ኾነ ጎነጽ ዘዘውትር ሰብ ኣይኮነን። ነቲ ዝገበሮ ተግባር ባዕለይ ደፊኤ ዘብጻሕክዎ እዩ። ብቕንዕና ድማ መጺኡ ተንበርኪኹ ኣብ ቅድሚ ኩሉ ሰብ ንተግባራቱ ይቕሬታ ሓተተሉ። ነቲ ክሲ ስሒበ ድማ ደጊምና ተዓረቕና። ገዛይ ተመለስኩ። ድሕሪ ሰለስተ ኣዋርሕ ብንእሽቶ ጉዳይ ምስ ተገራጨና፣ ቦርሳይ ኣልዒለ ንገዛይ ከድኩ። ንሱ ኣብ ገዛ ንበይኑ ተረፈ። ድሕሪ ባእስና ክልተ መዓልታት ጸኒሑ፣ ካብ ሆስፒታል ቴሌፎን ተደወለኒ። በዓል ቤተይ እዩ ኣትዩ። ስድራይ ናብኡ ገጸይ ንኸይከይድ ሓበሩኒ። እንተኸይደዮ ድማ ከም ዝተጠዓስኩን ክምለስ ዝደለኹን ኮይኑ ክስምዖ እዩ በሉኒ። ኣሕዋተይ፣ እቲ ሓሚመ ዝብሎ ዘሎ ዘረባ ሓሶት እዩ ዝብል እምነት ነበረን። ኩሉ ግዜ ሰባት ተበዳሊት ምዃነይ ጥራይ እዮም ዝፈልጡ። ኣብ ሆስፒታል ሰሙን ጸኒሑ ምስ ወጸ፣ ናይ ፍትሕ መጸዋዕታ ወረቐት መጽኣኒ። ፍትሕ ኣይደልን እየ ንምባል እኳ ድሌት እንተነበረኒ፣ ትዕቢተይ ግና ኣይከኣለንን። ንሱ ሓሳቡ ቀይሩ ብምምጻእ ክልምነኒ ደለኹ። ቴሌፎን ደዊለ ድማ፣ እቲ ዝሓተቶ ሕቶ ፍትሕ ብወገነይ ቅቡል ምዃኑን ኣብ ገሃነም ካብ ምንባር ከም ዝተገላገልኩን ሓበርክዎ። ኣብ ቤት ፍርዲ ምስ ቀረብና፣ ሕነይ ክፈዲ ብምባል ንብረቱን ገንዘቡን ክምቀል ከም ዝግብኣኒ ሓተትኩ። ይኹን ደኣ እምበር፣ ኩሉ እቲ ብሓባር ዘጥረናዮ ንብረት ንዓይ ጥራይ ክወሃብ ከም ዘለዎን ምሳይ ክማቐል ከም ዘይደልን ብምሕባር፣ ንሱ ፍትሕ ጥራይ ከም ዝደሊ ሓበረ። ብወግዒ ንቤት ፍርዲ ሓበረ። ድሕሪ ፍትሕና ሓደ ዓመት ጸኒሑ በዓል ቤተይ ነበር ደጊሙ ይምርዖ ኣሎ። ኣነ ኸኣ እንሀለኹ ብሰንኪ ትዕቢተይ ካብ ኩሉ ተሪፈ። ስድራይ ድሮ ክሓምዩኒ ጀሚሮም እዮም። ንዕለታዊ ህይወተይ ዝኸውን ኣታዊ ስለ ዘይብለይ፣ ካብቲ በዓል ቤተይ ዝህበኒ ቀለብ ናይ ወደይ ተመርኲሰ ዝነብር ዘለኹ። ሓዳረይ ከም ዝበተንኩ ርድኣኒ እዩ። ኣነ ንሰብ ሓዳር ሓንቲ መልእኽቲ እየ ክህብ ዝደሊ። ካብ መን ምኽሪ ትቕበል ፍለጥ። ኣይትታለሉ። ኣብዚ ሕጂ እዋን እተን ካባይ ዝንእሳ ኣሓተይ ዝያዳ ክብረት ኣለወን። እቶም ንኽፋታሕ ኣጆኺ ዝብሉኒ ዝነበሩ ሰባት ሎሚ ምስ ካልኦት ሰባት ኮይኖም ክሓምዩኒ ይውዕሉ ኣለዉ። ካብ ትዕቢት ዝርከብ ጥቕሚ የለን። ምንጪ፣ Humans of the World። ትርጉም፣ ሰይድ ሳልሕ። هذه إذاعة إرنا. هنا إذاعة إرنا الدولية. ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና፣ ናይ ሰዓት እዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና። ስለ ምክትታልኩም ደጊምና ነመስግን። ሰላም።